ንጉስ ኮኮይን እናተባለ ጽዋዕ ፓውሎ እስኮባር ዓለም ካብ ዝረኣየቶም ተዛሕፍቶም ወንጀለኛ እዩ። ስሙ ምስ ኮኮይንን ኮሎምቢያን ዝተኣሳሰረ እዩ። ሎሚ ብዛዕባው ምናልባት ዘይትፈልጥዎም ነገራት ክርኢና። እዚ ጎይታ ሓሽሽ ዲሰምበር 1 1949 ኣብ አንቲዮኪያ ኮሎምቢያ ተወሊዱ። መንእሰይ ፓውሎ ገና ብንእሱ ጽሑፍቱ ንባህርነት ከም ዝኾነን ሓደ መዓልቲ ፕሬዚዳንት ኮሎምቢያ ከም ዝኸውንን ንሰባት ይዛረብ ነይሩ። ፓውሎ ካብ ቡጋኑ እዩ ናብ ናይ ገበን ስራሕ ተሰማርዩ። ኣብ መጀመርያታት ተሰረቑ ናይ መቃብር እምነታት ጽሑፎም እናደምሰሰ እዩ ሸይጥ ነይሩ። ካብኡ ናብ ስራሕ ኮንትሮባንድ ሽጋራን ናይ ሓሶት ሎተሪ ቲኬትን ናብ ምሻጥ ተሰጋጊሩ። ስዒቡ ድማ ውሩይ መከፋፈል ሓሽሽ ኮኮይን ኮይኑ ብተወሳኺ ፓውሎ ከመይሉ ሓይሊ ከም ዝረኸበን ብኸመይ ከም ዘስፋሕፍሖን ከምኡውን ኣብ መወዳእታ ከመይ ከም ዘጥፍኦን ብዝርዝር ዝገልጽ እስኮባር ፓራዳይስ ሎስት ዝብል መሳጢ ፊልም ክትሪኡ ይላበወኩም። ክንደይ ገንዘብ ከም ዝነበሮ ንምግማቱ ኣጸጋሚ እኳ እንተነበረ ፎርብስ መጽሔት ግን ብ1989 ዓ.ም ፈረንጂ ልዕሊ $30 ቢልዮን ዝግመት ገንዘብ ከም ዘለዎ ኣውፂኡ ነይሩ። እዚ ዝሰምዑ ንፓውሎ ዝቐርቡ ሰባት ግን ስሒቖም እዮም። ፎርብስ ዘውፅኦ መጠን ገንዘብ ንናይ ፓውሎ ዝቀራረብ እውን ኣይኮነን። ናይ ፓውሎ ገንዘብ ብጣዕሚ ብዙሕ ከም ዝኾነ እዮም ተዛሪቡ። ኣብ መጨረሻ ብዛዕባ ፓውሎ እስኮባር ምናልባት ዘይትፈልጥዎም 15 ነገራት ንዘርዝር። 1. ፓውሎ እስኮባር ኣብ ሙሉእ ዓለም ዝሰራጮ 80 ሚእታዊ ኮኮይን ተጠያቂ ነይሩ። ዳርጋ ኩሉ ናብ ዩናይትድ ስቴትስ ዝኣቱ ሓሽሽ ኮኮይን ካብ ባዕሉ ወይ ካብ ናቱ ኔትወርክ እዩ ዝርከብ ነይሩ። ኣብ ኣውሮፓ እውን ብተመሳሳሊ። 2. እስኮባር ፎርብስ ውፅኦ መሰረት ካብ ዓለም መበል 7 ዝሰርቆ $30 ቢልዮን ዝግመት ሃፍተገነት ነይሩ። እንተኾነ ግን ወዲ እስኮባር ጁዋን ፓውሎ እስኮባር ፎርብስ መጽሔት ሓስዩ እዩ ፎርብስ ናይ ወንጀለኛታት ሒሳብ ክፈልጥ ኣይኽእልን ኢሉ ነይሩ። እቲ ፎርብስ መጽሔት ዝገለጾ መጠን ገንዘብ ዝጸጋግዖ እውን ከም ዘይኮነ ገሊጹ እዩ። 3. ሓደ ግዜ እስኮባር ኣብ ኣደባባይ ዘይእምን ርእይቶ ከምዚ ኢሉ ኣስሚዑ ኣነ ዕምበባ ስደ ዝገብር ጭዋ ሰብ እየ ኢሉ ነይሩ። 4. ጥረ ገንዘቡ ንምሓዝ ዝጥቀመሉ ወርሓዊ $2500 ንረበር ባንድ ወይ ከዓ ገንዘብ ተመጣጢ ወፃኢ ይገብር ነይሩ። 5. ዓመታዊ $500 ሚልዮን ጥረ ገንዘብ ኣናፁ ይበልዓሉ። ገንዘቡ ኣብ መንደቕ ትሕቲ ምድሪ ቤት ኣብ ጉድጓድን ካልኦት ቦታትን ስለ ዝኽዝኖ ዓመታዊ ብሰንኪ ባራዕ ሓዊ ውሕጅ ኣናፁን ካልኦት ነገራትን $1 ቢልዮን ቅርሺ ይኸስር። ዳርጋ ፍርቁ ባናፁ እዩ ዝብላዕ ነይሩ። 6. እስኮባር ሓደ ግዜ ቤተሰቡ ካብ ቁር ንምድሓን $2 ሚልዮን ኣብ ሓዊ ኣቃጺሉ። ድሕሪ ዝተወሰነ ናይ እስሪ ቤት ግዜ እስኮባርን ቤተሰቡን የምልጡ ነይሮም። ኮይኑ ግና ጫካ ኮሎምቢያ ንምስጋር ቀሊል ኣይነበረን። ጓሉ ብሓያል ቁሪ አንቀጥቀጠት። እስኮባር እቲ እንኮ መፍትሒ ኢሉ ዝሓሰቦ $2 ሚልዮን ኣቃጺሉ ቤተሰቡ እታ ለይቲ ማሚቖም ክሓድሩ ገይሩ። 7. እስኮባር ናይ ኮሎምቢያ ጠቕላላ ዓዳ ዝነበረ $10 ቢልዮን ንክኸፍል ሓቲቱ ነይሩ። እስኮባርን ተኸታሊኡ ናርቆስን ዓብዪ ፍርሖም ኢድካ ሓሊፍካ መሃቢ ነይሩ። ናይ ኮሎምቢያ ጠቕላላ ዓዳ ዝነበረ $10 ቢልዮን ክኸፍሎሞ ዕርቂ ክገብሩ ሓቲቱ። መንግስቲ ግን እቲ ስምምዕነት ኣይቀበልን ብማል ይነፂጎ። 8. ጠቕላላ እቲ ናይ እስኮባር ናይ ሓሽሽ ቢዝነስ መዓልታዊ $60 ሚልዮን የእቱ። ኣብ ዓመት ልዕሊ $20 ቢልዮን ማለት እዩ። 9. እስኮባር ገንዘቡ ናብ ኮሎምቢያ ንምውሳድ ሊርጀት እትበሃል ነፋሪት ገዚኡ። ብተወሳኺ ነዛ $100 ሚልዮን ኣብ ሓደ ጎዞ ትፅዕን ነፋሪቱ ነግረ መንገዳ ነዳዲ መምልኢ ዝኾና ኢሉ ድማ ደሴት ገዚኡ ነይሩ። ድሓረት ደሴት ንዕኡን ነቶም ናይ ሓሽሽ ኣርቕትን መዘናግዕ ኸውን እዩ ቀይሩ። 10. እስኮባር ንሕፁይ ፕሬዚዳንት ንፍትሒ ሚኒስተር ንኣኽባሪ ሕጊ ወይ ከዓ ኣቶርኒ ጀነራል ከምኡውን ንልዕሊ 200 ደያንን 1,000 ፖሊስ ኦፊሰራትን ሞት ተሓታቱ እዩ። 11. ወዱ ጁዋን ፓውሎ እስኮባር ሳይንስ ኦፍ ማይ ፋዘር ዝብል ንፓውሎ ብጣዕሚ ዝገልጾ መጽሓፍ ጽሒፍ እዩ። 12.
ንሰበይቱ ክረኸባ ከሎ ንሳ ጓል 13 ንሱ ድማ ወዲ 24 ዓመት ነይሩ 13 እስኮባር ልዕሊ 800 መንበሪ ገዛውትን ቪላታትን ይውንን ነይሩ 14 ፓውሎ እስኮባር ናይ ኮሎምቢያ ፕሬዚደንት ክኸውን ደሊ ነይሩ 15 እስኮባር ኣብ 44 ዓመቱ ብ1993 ዓ.ም ፈረንጂ ተቐቲሉ ዩናይትድ ስቴትስ እትፍጻመ ኣብ ታሪኽ እቲ ዝዓበየ ናይ ሰብ ሃደን ብምባል ገሊጻቱ እንታይ ተሓስቡ ክንዱ ዝኣክል ገንዘብ ተዘለወኩም እንታይ ምገርኩም ኣብ ኮመንት ሓፉ ላይ ይቕኒለይ